መጽናእቲ ሎም ነጽናዖ ክፍሊ ምዕራፍ 18 ካብ ቁጽር 1 ክሳብ 28 ይኸውን ካብ ቁጽር 1 ክሳብ 11 ዘሎ ሓሳብ መጀመርያ ከንብበሞ ካብ 12 ክሳብ 28 ዘሎ ሓሳብ ከቅጽለ ማለት ከምዚ ይብል ድሕርዚ ጳውሎስ ካብ አቴና ተበጊሱ ናብ ቆሮንቶስ መጸ ክላውዲዮስ ኩሎም አይሁድ ካብ ሮሜ ክለቁ አዘዘሞ ሽዑቅነ ምስ ሰበይቱ ጵርስቂላ ካብ ኢጣልያ ዝመጸ አኪላስ ዝበሃል አይሁዳዊ በዓል ጴንጦስ ረኸበ ናባታቶም ተጸምበረ እዮም ሓደ ስለ ዝነበረ ከዓ እናዓየ ምሳታቶም ተቀመጠ እቲ እዮም ድማ ምስፋይ ድንኳን ነበረ ሰንበት ከዓ አብ ጸሎቶም ይዘራረብ ንአይሁድ ንጸርአውያን ድማ የረድኦም ነበረ ሲላስን ጢሞቴዎስን ካብ መቄዶንያ ምስ ወረዱ ጳውሎስ እቲ ኢየሱስ ንሱ ክርስቶስ ምዃኑ ንአይሁድ እናመስከረ ብእዮ እቲ ቃል ጸኒዑ ነበረ ንሳቶም ምስተኸራከሩዎን ምስ ጸረፉን ግና ክዳኑ ነጊፉ ደምኩም ኣብ ርእስኹም ይኹን ኣነ ንጹሄ ካብ ሕጂ ከዓ ናብ ኣሕዛብ ክኸይድ የበሎም ካብኡ ወፂኡ ድማ ናብቲ ቲቲዮስ ዮስታስ ዝበሃል እግዚአብሔር ዝፈርሕ ሰብኣይ ቤቱ ከዓ ጥቃ ቤት ጸሎቶም ዝነበረት አተወ ክሪስጶስ እቲ መራሒ ቤት ጸሎት ድማ ምስ ኩሉ ስድራ ቤቱ ብጎይታ አመነ ካብ ሰብ ቆሮንቶስን ብዙሓት ሰሚዖም አመኑን ተጠምቆን ጎይታ ከዓ ብለይቲ ብራእይ ንጳውሎስ ተራእዮሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቃይ ትበል ኣነ ምሳኻያሞ ክፉእ ገብረካ ዝቐርበካ የልቦን ኣይትፍራሕ በሎ ኣብኣ ቃል አምላኽ እናመሃረ ዓመትን 6 ወርሕን ኣብ ማእኸሎም ተቐመጠ ይብለና ክብሪ ንጎይታ ይኹን ሃዋርያ ጳውሎስ ንአቴና ሓዲጉ ናብ ቆሮንቶስ ምስ መጸ ምስቶም ብትእዛዝ ክላውዲዮስ ንሮማ ሓዲጎም ናብ ቆሮንቶስ ምስ ዝመጹ ሰብኣይን ሰበይትን ጵርስቂላን አኪላስን ዝበሃሉ አይሁዳውያን ተረኺቡ ክልቲኦም እዮም ሓደ ስለ ዝነበረ ድማ ምሳታቶም እናዓየ ሰንበት ድማ ከም ልማዱ ናብ ቤት ጸሎቶም እናኸደ ምስቶም ኣብቲ ቤት ጸሎት ዝረኽቦም ብቃል አምላኽ ይዘራረብን ነቲ ዘይተረድኦም ድማ ንኽልቲኡ ወገን ማለት ንአይሁድን ንጽርአውያንን የረድኦም ከም ዝነበረ እዩ ካብ ቁጽሪ 1 ክሳብ 4 ዝነግረና ኣብ ቁጽሪ 5 እንታይ ይብለና ሲላስን ጢሞቴዎስን ካብ መቄዶንያ ምስ ወረዱ ጳውሎስ እቲ ኢየሱስ ንሱ ክርስቶስ ምዃኑ ንአይሁድ እናመስከረ ብእዮ እቲ ቃል ጸኒዑ ነበረ ይብለና ሃዋርያ ጳውሎስ ኣብ ዝሓለወ ይሃሉ ብቦታን ብኹነታትን ከይተታሐዘ ሓደ ኣዘውቲሩ ዝገብሮ ነገር እንታይ እንድሕር ኢልና ወንጌል ንኹሉ ፍጥረት ምንጋር ክብሪ ንጎይታ ይኹን አሜን ዶ ካብ ህይወት ሃዋርያ ጳውሎስ ነዚና ንመሃር ኣብ ዝኾነ ቦታ ይሃሉ ኣብ ዝኾነ ሃገር ይሃሉ እቲ ኩሉ ግዜ ዝገብሮ ነገር እንታይ እንድሕር ኢልና ወንጌል ንኹሉ ፍጥረት ምንጋር ከምቲ ብላዕሊ ዘንበብናዮ በቲ ናይ ስራሕ ሰዓት ስርሑና ሰርሐ ሰንበት እንታይ ይገብር ነይሩ ናብ ቤት ጸሎት እናኸደ ምስቶም ኣብቲ ቤት ጸሎት ዝረኽቦም አይሁዳውያን ይኹኑ ጽርአውያን ብቃል አምላኽ እናተዘራረበ ነቲ ዘይተረድኦም ነቲ ዘይፈለጥዎ የረድኦም ነይሩ ክብሪ ንሽሙ ይኹን ሓደ ንሐዋርያ ጳውሎስ ኣብ አገልግሎቱ እውት ክኸውን ካብ ዝገበሮ እምበኣር እዝዩ አሜን ዶ ብዙሓት ኣብ አገልግሎትና እውታት ክንከውን ንደሊና አገልግሎትና ፍረ ዘለዎ ክኸውን ንደሊና ግን ስእሉ ፍረ ዝመጽእ ነገር የለን ካባና ዝጠልቦ ነገር አሎ ሃዋርያ ጳውሎስ ኣብ አገልግሎቱ እውት ክኸውን ካብ ዝገበሮ ነገር እንታይ እንድሕር ኢልና ሓደ ሃዋርያ ጳውሎስ እንታይ ክገብር ከም ዘለዎ ዝፈልጥ ሰብ ነይሩ ክብሪ ንሽሙ ይኹን ኣብ ዝኸዶ ቦታ ሓደ ካብቲ ኣዘውቲሩ ዝገብሮ ነገር እንታይ እንድሕር ኢልና ይቀበልዎ ኣይቀበልዎ ብዘይገድስ ኢየሱስ ንሱ ክርስቶስ ምዃኑ ንዝረኸቦ ሰብ ይነግር አሜን ዶ እንተ ተቀበልዎ ጽቡቕ ኣይተቀበልዎን ድማ በቲ ውጽኢት ከይተዳህለ ነቲ ኣቀዲሙ ዝገብሮ ክደግሞ ከሎ ኢና ንርኢ ዘለና አሜን ዶ
እዚ ባህሪያቱ ይምባር ኣብ አገልግሎቱ ዕውት ውጽኢታዊ ሰብ ገይርዎ አሜን ዶ መብዛሕቴና ሓንሳብ ድምስክር እንድሕር ዘይተቀቢሎምና ወይ እንድሕር ድሂሎምና በቃ ቦጌርና ትናይ ምምስካር ህይወት ንገድፎ ማለት እዩ ናይ ሃዋርያ ጳውሎስ ዓወት ሚስጥር ዓወቱን በአር ይቀበልዎ አይቀበልዎ ናቱ ጉዳይ አይኮነን ንሱ ፎከሱ ወይ ድማ ጠመትኡ አበይ እንድሕር ዝገብር እንድሕር ኢልና ኣብቲ ምንጋር ንገሩ ይተባሂሉ ስበኹ ይተባሂሉ ስለዚ እቲ ናይ ምልዋጥ ስራሕ ናይ መንፈስ ቅዱስ ስራሕ ምዃኑ ስለዚ ተረድኦ ኣብ ዝኣተው ቦታ እንታይ ዝገብር ነይሩ ጎይታ ኢየሱስ ክርስቶስ ንሱ ክርስቶስ ኢየሱስ ንሱ ክርስቶስ ምዃኑ ይሰብኽ ነይሩ ክብሪ ንሽሙ ይኹን ኩሉ ግዜ ድማ ዝቕበልዎ ኣለው ዘይቅበልዎ ድማ ኣለው ኣብ ቁጥሪ 6 እንታይ ብለና ንሳቶም ምስተኸራኸሩዎን ምጸረፍዎን ግና ክዳኑ ነጊፉ ደምኩም ኣብ ርእስኹም ይኹን ኣነ ንጹሄ ካብ ሕጂ ኸዓ ነባ ሓሳብ ክኸይድ በሎም ይብለና ኩልሳ ብዛዕባ ኢየሱስ ንሱ ክርስቶስ ምዃኑ ክንምስክር ኮለና ክልተ ነገር ይዝኸውን ቅዱሳን ገሊኦም ነቲ ዝነገር ናይ ሓቂ ክቕበልዎ ከለው ገሊኣቶም ድማ ነቲ ዝነገር ናይ ሓቂ ጻረርዎ እዚ ኩልሳ ወንጌል ኣብ ዝንገረሉ ቦታታት ዝኸውን ፍጻሜ እዩ ስለዚ ኣነ ንስኻትኩምን ኩልሳ ወንጌል ክንምስክር ኮለና ጠመተና ኣብቲ ምንጋር ይኹን ከምኡ እንድሕር ጌርና በቲ እንረኽቦም ውጽኢታት ብቐሊሉ ኣይንደሃልን ኢና ምክንያቱም ናተይናታትኩም ስራሕ ምንጋር ጥራ ስለ ዝኾነ ማለት እዩ አሜን ዶ ቅዱሳን ካብዚ ክፍሊ እዚ እንታይ ኢኻ ትመሃር ዘለካ እንድሕር ኢልኩምኒ ናተይ ግደ እንታይ ምዃኑ ዝመሃር ዘለኹ ሪኦም ካብ ሃዋርያ ጳውሎስ እንታይ ኢና ንመሃር ክሰብኽ ኮሎ ኩሉ ግዜ እቲ ዝተኣከበ ጉባኤ ኣብ ክልተ ዝምቀል ዝቕበልዎ ዝነጽግዎ ጉጅለታት ማለት እዩ ብዙሕ ሰብ ወንጌል ስለምንታይ ዘይምስክር እንድሕር ኢልና መብዛሕትኡ ሰብ ገና ወንጌል ክምስክር ክሓስብ ኮሎ ቀዳማይ ኣብ ኣእምሮ ዝመጾ ሕቶ እንታይ እንድሕር ኢልና እንተ ዘይተቐበሉኒ ዝብል እዩ ሓቀይ ደ ቅዱሳን ስለምንታይ ዘይትምስክር ወይ ድማ ስለምንታይ ዘይንምስክር ኢልና ክሓትት ኮለሁ እቲ ቀንዲ ምኽንያት ኮይኑ ዝረኽቦ ሰባት ኣብ ኣእምሮኦም እንታይ ዝብል ኣለዎ ሕቶ ይፍጠሮም ገና ክሓስቡ ኮለው ወንጌል ንምምስካር ክሓስቡ ኮለው እንተ ዘይተቐበሉኒ ዝብል ሓሳብ ይመጾም እዚ ሓሳብ እዚ ሰይጣን ዝፈጥሮ ኣብ ኣእምሮና ዝፈጥሮ ሓሳብ ድማ ከይና ኸይንምስክር ይኽልክለና ማለት እዩ ቅዱሳን ተቀዳዲምና ኣብቲ ውጽኢት ስለናሐስብና ኣብ ወንጌል ምምስካር ዕውታት ዘይኮና ወይ ድማ ከምቲ ዝድለይ ዘይንምስክር ዘለና ናተይናታትኩምን ስራሕ ከድና ወንጌል ምምስካር ጥራይ እቲ ውጽኢት ኣብ ኣምላኽ ዝሕደግ ነገር እዩ አሜን ደ ቅዱሳን ኣምላኽና ክንደይ ሰብ ኣድሒንካ ኣይኮነን ኢሉ ዝሓተና ኣምላኽና ንኽንደይ ሰብ ነጊርካ እዩ ዝብለና ምክንያቱም እቲ ምልዋጥ ናቱ ስራሕ እምበር ናተይናታትኩምን ስለ ዘይኮነ ማለት እዩ አሜን ዶ ቅዱሳን ንኽንደይ ሰብ መስኪርካ እዩ ትቐንዲ ነገር ምልዋጥ ዘይምልዋጥ ናይ መንፈስ ቅዱስ ስራሕ እዩ ንሕና ንሰብ ክንልውጥ ንሕና ንሰብ ክነድሕን ኣይንኽእልን ኢና ሓንቲ ክንገብራ ንኽእል ዝተዋሃበትና ጎይታ ድማ ካባና ዝጽበያ ነገር ብዛዕባ ጎይታ ኢየሱስ ክርስቶስ ምንጋር ጥራይ ነዚኣ እንድሕር ጌርና ነዚኣ እንድሕር ፈጺምናያ እቲ ካባና ዝድለይ ነገር ጌርና የለና አሜን ዶ ሓደ ክንፈልጦ ዘሎና ነገር እንታይ እዩ ወንጌል ክንምስክር ኮለና ከምቲ ነቲ ዝነገርናዮም ወንጌል ሰሚዖም ብሓጎስ ዝቕበልዎ በንጻሩ ድማ ዝቃወሙና ከም ዘለዉ ክንፈልጥ ኣዝዩ ኣገዳሲ ኣብ ቁጥሪ 6 ነዚና ንሪ ሃዋርያ ጳውሎስ ብዛዕባቲ ናይ ዓለም መድሓኒ ብዛዕባቲ ከድሕኖም ህይወቱ ዝወፈየሎም ጎይታ ከምስክረሎም ኮሎ ቃል ኣምላኽ እንታይ ይብለና ተኸራኸርዎን ጸረፍዎን ይብለና
حقي كنجر كله زي فتو ديابلوس بتوم سجاز لبسو سبات نت حقي خطار رخول لينا بزنري زدنا هارب أولوس تخراخيرومني تصريفومني إلو اتسرحو أيقارتن እኳ ደአ መሊሱ ገዲድዎ አነ ንስኻትኩሙን ካብ ህይወት ሃዋርያ ጳውሎስ ክንመሃሮ ዘለና ነገር እዚዩ አይተቀበሉናን ስለምንታይ የተቀበሉና ኢልና ሪምሪም ክንብል የብልና ሪምሪም ካይበልና ከምቲ ሃዋርያ ጳውሎስ ዝገብሮ ነቶም ዝከራኸሩና ዝጸርፉና ሓዲግና ናብቶም ክሰምዑና ሓረር ዝብሉ ነኺድ كومو مسنقبر إنا أب أقلقلوتنا وطئتاويان نخون اندحر بتوطئت تداحيلنا ويحارقنا سرحنا دو أبينات اندحر دو أبينات ألا إيزي حقوس حق إيدا أردوسان كاند إلامان يتألا إيكو نحنا خاين كامنا يمسكار هيوت موتاي أم مبزحتينا هيوت دما بزنا غرزي أود كويني أبز زمن زي كابت زمسكر كريستيان زي مسكر كريستيان يبزع نفسه كيفنا جن نعم مسكر حلافنت جن علونا كيدو نفترة كله وانجيل سبخوينا تباهلنا أدحنو يتباهلنا وانجيل سبخ ترايها تباهلنا هرب أولستو ما يهود مستخارا خروان مستعرفون حدا زغورو نجر انتاي اندحر إلنا كدانو نجيفو دمكم أبرئسهم يخون عنا نسوه إلو قطونا بحزابي غيرو هرب أولس سوق إلو يكونن دمكم أبرئسهم يخون عنا نسوه إلو حق إيدو قدسان كاب دمهم نسوه زغورو اتي أقدمو زغورو نجاري هارب أولس كدمي كدانو من غافو دمكم أبرئسهم يخون عنا نسوه مبالو اتي كدحنولو زغلو حقانيا صوري وانجيل نجيرو وامي قبؤ سلز جبرين بقر كابدمكم نصوه إلوام علىكم دوم ساي أنا نسخاتكمن دمتهم بقويتا بهيوتنا زحلفهم سبات قبل علينا خيكون متان قبؤنا نقبر نبتفعات ناخدو سوق الناين رأيهم اتزدحن صوري وانجيل ننقرو انت زي كوينو قويتا مود اتا خمزة حتى نافولوتي هارب أولوس سقيل يكونن كامري تلاقيلو أنا كابدمكم نصحيلوام كابدمكم نصحي زبالو معاسين دحر إلنا اتخدحنو زخل وانجيل اتتصوري وانجيل دحر منغارو نساتهم دما دحر منصاغوم يهوميلو معالتاوي قويتا بهيوتنا زمتهم سابات اندحر بهيوتنا سقيلو مصيهم حليفهم كيدو اتستوهابنا الدل زي تتقيمنالو تحتتينا نبتفعات الناخدو خلو سوق اندحر إلنا يوم تحتتينا دموم كابانا خدلي قويتا اب تنبيت سكيل اب سلسة بوتا تنبيت سكيل مዕራፍ 10 شمونته كاب إسران سلستن كسا إسران 4 قدر 30 كلتن كومون مዕራፍ 33 10 حدا እግዚአብሔር ንሞት ረሲዕ ከም ዘይፈቱ ፍታው ካብ መንገዱ ክምለስ ብህይወትካ ክነብር ከም ዝኾነ ይነግረና እዩ እዚ ጥራይ ዘይኮነ ነቲ ረሲዕ ካብ ክፉእ መንገዲ ክምለስ እንድሕር ንሕና ብጎይታ ኢየሱስ ዝጸደቕና ካብቱ ክፉእ መንገዱ ክምለስ እንድሕር ዘይነጊርናዮ ደሙ ካባና ከም ዝደለየውን ኣብ ትንቢት እስቄል 3:18 33:8 ይነግረና እዩ نزي وحواري بقولوس دمكم أبرئسهم يخون أنا نصحيلو نايكن دي سبات دم يخون أبلعلينا ظلو نخن دي سبات يخون نبتفقات يخدو خمزلو ندافلتنا سوقنا يحلفنا يوم لو من نفس وكفنا بنسحان أبقويتا تمليسنا كم حواري بقولوس قبونا نقبر كابتحتاتنت نملت قدسان بقى بقويتا سلازي دحانكا كابتا حتى تنتملت مالتا يكونن حق مسفلتكا بقى أنا حق ختأزازن نتوم حق زي فلت وحق ختفلت حلافنت اللونا قدسان ناكزابير فقاد كمتي أبك أداماي تيموتيوس كلتا 4 تتصحيفو زلو كمتي أبلا على خنبلو تسانحنا كل سبك دحن نافلتت حقون كمتسيو
ስለዚህ አነ ንስኻትኩም ምን እዚ ሓላፍነት እዚ አባና ከም ዝወደቀ ፈሊጥና ክንከይድ ወንጌል ንኩሉ ፍጥረት ክነግር ከምቲ ጎይታ ዝኣዘዘና ብስም አብ ወልድ መንፈስ ቅዱስ ክነጽምቆምን ክንምህሮምን ናይ ጎይታ ደቀ መዛሙርቱ ክንገብሮም ይግባአና እዚ ናይ ነፍስ ወከፍ አማኒ ሓላፍነት እዩ እግዚአብሔር ነፍስ ወከፍና ጸጉኡ ይብዛሃልና አሜን ዶ ካብ ሸውዓተ ክሳብ 11 እንታይ ይብለናሲ ካብኡ ወፂኡ ድማ ናብቲ ቲሞቴዎስ ዝበሃል እግዚአብሔር ዝፈርሕ ሰብኣይ ቤቱ ከኣብ ጥቃ ቤት ጸሎቶም ዝነበረ ኣተወ ክርስጶስ ትመራሒ ቤት ጸሎት ድማ ምስ ኩሉ ስድራ ቤቱ ብጎይታ አመነ ካብ ሰብ ቆሮንጦስን ብዙሓት ሰሚዖም አመኑን ተጠምቁ ጽቡቅ ጌርኩም ስምዑኒ ቁጥር 9 10 ጎይታ ከኣ ለይቲ ብራእይ ንጳውሎስ ተራእዮሞ አብዛ ከተማ እዚኣ ብዙሓት ህዝቢ ስለዘሎኒ ተዛረብ ደአምበር ስቃይ ትበል አነ ምሳኻያ ክፉእ ገብረካ ዝቀርበካ ይልቦን ኣይትፍራህ በሎ አብኣ ቃል አምላኽና መሐረ አመትን 6 ወርህን ኣብ ማእኸሎም ተቀመጠ ይብለና ተዛረብ ደአምበር ስቃይ ትበል ጎይታ እንታይ ኢልዎ ኩላትኩም እስኪ ጸሓፍዎ ጎይታ እግዚአብሔር ብራእይ ንሐዋርያ ጳውሎስ እንታይ ኢሉ ተዛሪብዎ ተዛረብ ደአሱ አይትበል ክትዛረብ ኮለኻይ ሰብ ዝድሕን ክትምስክር ኮለኻይ ሰብ ዝድሕን ብዛዕባት ናይ ዓለም መድሓኒ ዝኾነ ክርስቶስ ክትዛረብ ኮለኻ እዩ ሰብ ዝድሕን ስለምንታይ ሰባት ኣብ ቤተ ክርስቲያንና ዘይድሕኑ ኣብ ኩሉ ቦታታት ዘይድሕኑ እንድሕር ኢልና ሰብ ሕጂ ብዛዕባ ክርስቶስ ምዝራብ ኣቋሪጹሎ መድረኻት በቃ ናይ ሰባት ብዛዕባኦም ዝዛረቡሉ ቦታ ኮይኑሎ አነ ንስኻትኩምን እግዚአብሔር መድረክ እንድሕር ሂቡና ናይ ምዝራብ ዕድል እንድሕር ሂቡና ክንዛረብ ዘለና ብዛዕባት ናይ ዓለም መድሓኒ ዝኾነ ክርስቶስ ጥራይና ክንዛረብ ዘለና ንሱ ኢየሱስ ንሱ ክርስቶስ ምዃኑ ንአይሁድን ንጽርዓውያንን ይሰብከሎም ነበረ የረድኦም ነበረ ይብለና ሃዋርያ ጳውሎስ ነቶም ዝከራከሩን ዝጸርፉን ሓዲጉ ናበይ ይኸይዱ እንድሕር ኢና ናብ ቲሞቴዎስ ዝበሃል ንእግዚአብሔር ዝፈርሕ ሰብኣይ ኣትዩ ሃዋርያ ጳውሎስ ናብቲ ቤት ምስኣተወ ክርስጶስ ዝበሃል መራሒ ቤት ጸሎት ምስ ኩሉ ስድራ ቤቱ ብጎይታ አሚኑ ንሱ ጥራይ ዘይኮነስ ብዙሓት ካብ ሰብ ቆሮንጦስ ውን ነቲ ዘድሕን ወንጌል ሰሚዖም ከም ዝኣመኑን ከም ተጠመቁን ይነግረና ኩላትኩም አስምሩሉ ብዙሓት ካብ ሰብ ቆሮንጦስ ነቲ ዘድሕን ወንጌል እንታይ ገይሮም ሰሚዖም እንተ ዘይሰሚዖም ከመይ ገይሮም እዮም ዝድሕኑ መብዛሕቴና ብዙሓት ክድሕኑ ሩክትና ክድሕኑ ንደሊ ቤተሰብና አዝማድና ዘርእና ክድሕን ንደሊ ስኢሎም ክድሕኑ ኣይክእሉን እዮም ነቲ ዘይድሕን ወንጌል ክሳዕ ዘይነገርካዮም ብዛዕባ ኢየሱስ ብዛዕባት ናይ ዓለም መድሓኒ ዝኾነ ክርስቶስ ክሳዕ ዘይነገርናዮም ሰባት ክድሕኑ ኣይክእሉን እዮም ዘድሕን ወንጌል ክነግር ኣሎና ከምኡ ምስ ንገብር ጥራይ ሰባት ዝድሕኑ እግዚአብሔር ንሐዋርያ ጳውሎስ ሕሙማት ፈውሰለ አይበሎን ከምዝን ከምትን ግበረለ አይበሎን እንታይ ኢሎ ተዛረብ ከምቲ ዝጀመርካዮ ኢየሱስ ክርስቶስ ንሱ ናይ ዓለም መድሓኒ ንሱ ተቆብዑ ከም ዝኾነ እቲ ዓለም ከድሕን ኣብ መስቀል ቀራንዮ ዝሞተ ኣብ በቃ ዝተቀብረ ኣብ ሳልሳይ መዓልቲ ዝተስአ ኣብ ሰማይ ዝኣረገ ደጊሙ ዝመጽ ብዛዕባ ኢየሱስ ተዛረብ ክትዛረብ ኮለኻይ ሰብ ዝድሕን ኢሎ እግዚአብሔር ስሙ ይባረክ ብዙሓት ሰባት ኣለውን ኢልዎ ብዙሓት ሰባት ተቃውምቲ ክህልዎኻ ክእልዮም ግን ኣብኦም ጠመተኻ ይገበርካ ኣብቶም ኣነ ዝጠመትኩም ክድሕኑ ዝደልዮም ንዕኦም እናጠመትካ ተዛረብ ኢሎም ኢየሱስ ክርስቶስ ጎይታ ሃዋርያ ጳውሎስ ነቶም ዝከራኸሩን ዝጸርፉን ዝባኑ ምስሓቦም ሕልፍ ምስበለ እዩ እዚ ኮይኑ አሜን ዶ ብዙሓት ካብ ሰብ ቆሮንጦስ ክድሕኑ ዝኽኣሉ ክርስጶስ መራሒ ቤት ጸሎት ምስድራ ቤቱ ምስሙሉ ምስድራ ቤቱ ክድሕኑ ዝኽኣሉ ሃዋርያ ጳውሎስ ምስቶም ዝከራኸሩዎ ግዜ ስለዘየጥፈየ አሜን ዶ ምስቶም ዝከራኸሩና ግዜ ክነጥፍ የብልናን ምስቶም ዝጸርፉና ግዜ ክነጥፍ የብልናን
نابتم زسمعنا مخادي سرحنا ودينا هنا حنساب مس نجرنا يو مس ريجكت مس جبروه ناتنا قداي يكونن already سمعهم يوم سرحنا أبو تودي سلزي حلف كنبل يقبأنا أمين دو هاري باولوس مستوم ذكر آخروه جيزي سلزيت فأيزخول مدحان كوينو جزابير سمو يبارك سلزي مستوم ذكر آخرونان تتعرفونان بوزه جيزي كانت في أبنان كالوت كسمعنا حرر زبلو سلزلو نقدمي تحلف النابلنا على أملاح وانجيل نمسكر كومو مسنقبريو إد قويتا أبيوتنا نلمامدو إيسوس قويتاي هاري باولوس بتوم زتخراخرون زتعرفون كأطلوون زدري سبات تداهيلون تزخون نيرو زخولو أي مخونا نيرو بتزر أي وتسي تحما يكون تصبو كيت عشوا نتتوابو إيوس لزعي أبزخودو سفرا قويتا عود كبو خلون ري يسوس قويتاي آمين دو أبقدر تشعتن عسرتن قويتا يسوس بليتي برأي نبقالوس ترأي انتايلو أبزاخة تمازيئة بزو حزبي سلزلوني تزارب دا أمبر سقاي تبل أنا مساخيامو كفوخ قبركا زقربكا يلبون أي تفرح بلو أي حاسبونيم أي كونن كفوخ قبروخ أي حاسبونيم أي كراخروخانيم أي كاوموخانيم أي كونن قندو كتبه ليبل كاني زبلو زلو ويتا يسوس أبزا ختما زلو سبات نخدحنو نحارب باولوس انتاك قبري عزيزو اندحرينا كزارب سوق كإبلي عزيزو كالي منم زبولو نگريلن حجوين ساقيت أخزاربو لزدلي حساب ازيو ناتي ناتاتكو من سراح مزراب ويبزعبا يسوس نسو كريستوس مخانو منغاري اتخالي سراح نايتي وانا تسراح ناي قويتا سراحيو آمين دا قدسان قويتا نحواريا باولوس آبتا ختماتيا بزو حزب خمزلوو اتوم بزو حات حزب خدحنو نسو خزارب سوق كبل كمزي بلو نسو مسؤو خمزو خونه كفوخ قبرو زقربو كمزي البو خفرح كمزي بلو برأي البو تزاري بو نحواريا باولوس راح انتاي كوني زلوو كمتو قويتا زبلو قويتا مسؤو خمزلو فليتو كيف رحه كمتو قويتا زعززو كزارب يزلو كومو مزقبر إيو اتهم بقويتا عين ترأيو سبات زدحلو كاب طفعات زملتو كمتو قويتا زبولو دما زخاون كبرن شمو يخون عمين دا قدساني أب كلو نقبرو نقرات أوتات زقبرنا صبوك يركم سمعني أب كلو نقبرو نقرات أوتات زقبرنا اتقدامين كند نقر انتاي اندحر إلنا قدينان قد أملاخن مفلاتيو كالا أي دما زتبحالنا نقر كم تستبحالنا مقباري اندحر اكزابير زبالنا غيرنا كم تكزابير زبالنا سلزخون عوتات نخون هارب أولوس باتي كاب قويتا زرخبو من ريحيتيو كم تقويتا زعززو ناقبرة أبتا ختما عمتن شدشت ورحن عم أخلوم تأميتو اكزابير ننفسو كفنا مستو علي حبلنا أمين اكزابير يدقفنا نتزب لنا خنقبر مسكر تيلوكا خيدكا مسكر اكزابير مستي مسكر زبل تأزاز مسؤو نعؤو نخت مسكر زخئلكا تأقاوني لك الكايو يسوس كريستوس كويتاي أمين دو مستزبلكا غريس هالو تأقالو زسنيكا نأكزابير قبعات هالو كبرن شمو يخون سراحنا من غاريو سراحنا بزعبا يسوس كريستوس مزرابيو أب كتماهم سبات كدحنو تدلي ديهم بيتسبكم كدحنو تدلي ديهم أحواتكم يعرفتهم كدحنو تدلي ديهم اتعيو حانتيا اتات ازاز حانتيا كمت اكزابير نحواريا باولوس زبولو تزارب زبولو أنا نسخاتكم عفنا خنكفت ألونا بزعبا يسوس كريستوس كنقروم ألونا امنت كم مسمعهم بقال كريستوسيو كم زبالة انت زي سمعهم انت زي تساب كلهم كم يجيرهم يمزع عمني له حواري باولوس
ስለዚህ መታን ከአምኑ ክሰምዑ ክኽእሉ ኣለዎ እግዚአብሔር ነፍስ ወከፍና ይደግፈና ነተስተባሃልና ክንገብር ካብ ደምቶም በህይወትና ዘሕልፎም ሰባት ነፃ ክንከውን ካብሎም ጀሚርና ነቶም እግዚአብሔር በህይወትና ዘሕልፎም መሳርሕትና ይኹኑ የዕሩኽትና ይኹኑ ፈታውትና ይኹኑ ክሳዕሎሚ ወንጌል ንኸይንነግሮም ፈሪሕናዮም ዘለና ሰባት እርክነትና ከይበላሸውልና ዲና በቃ ብዝኾነ ምኽንያት ብዝተፈላለየ ምኽንያት ዘእምን ምኽንያት ብዝመስል ክሳዕሎም ዘይነገርና ዋላ እርክነትና ምሕዝነትና ይበተኽ ብዛዕባ ኢየሱስ ክርስቶስ ሰሚዖም ይፈለዩና እትን ነግሮም ቃል ድቃሲ ዝኸልኦም ህይወት ዘለዎ ቃል ስለ ዝኾነ ምፍልላይ ከምጽናይ ግድን እዩ ወንጌል ኣብዝተሰብከሉ ናይ ግድን እዩ ሰባት ክመቃቀሉ ሰባት ክፈላለዩ ጎይታ ኢየሱስ ክርስቶስ ኣነ ምድሪ ሰላም ከምጽኣይ መጻኹን ኢሉ ኖ እቲ ሓቂ ክንገር ኮሎ ሰባት ናብ ክልተ ክግምዑ ናይ ግድን እዩ ወገን ሓቂ ለው ምስትኻል ዝውግኑ ድማ ኣለው ስለዚ ንኸይፍለዩና ኢልና ቤተሰብና ከይጸልዑና ኢልና ኣቦናን ኣዴናን ከይነኹሪ ኢልና ናብ ሲኦል ተዘይሰደድናዮም ዝሓሸ ነገር ይቅዱሳን እቲ ናይ ምምስካር ዕድል ረኺብናዮ ኮለና ንመስክረሎም ጎይታ ኢየሱስ ክርስቶስ ሎሚ በዚ ቃል ዝገይሩ ዝዛረበና ዘሎ ነገር እንታይ እንድሕር ኢልና ተዛረቡ ስቃይ ትበሉ ዝብለና ዘሎ ብፍላይ ንዓና ቶም ኣብ ብስደት ኣብዛ ምድሪ ዘለና ኣብ ግሪክ ናሃሉ ኣብ ጀርመን ናሃሉ ኖርዌይ ናሃሉ ካናዳ ናሃሉ እግዚአብሔር ብምኽንያት ናብዛ ዘለና ከተማ ከም ዘምጻና ፈሊጥና ሚሽነሪታት ከም ዝኾንና ፈሊጥና ናይ ጎይታ አገልገልቲ ምዃንና ፈሊጥና ወንጌል ክንምስክር ክንጅምር ኣለና እና ኻልና ሎሚ ክንሰብኽ ንኽእል ኢና ሎሚ ብፌስቡክ ዲኻ ብዝኾነ መንገዲ ክትሰብኽ ትኽእል ኢኻ በቃ ኣይተኸልከልካን ስለዚ ከይተኸልከልካ ሆለኻ ወንጌል ንፍጥረት ኩሉ ተሰበኽና እዚ ኣዝዩ ኣገዳሲ እዩ ነዚ ክንገብር ከም ዘሎና ካብ ዝኽብል እዚ ተማሂረ ማለት እዩ ካብ 12 ክሳብ 23 እንታይ ይብለና ጋልዮስ ኣብ አካያይ ምስሌን ተሸይሙ ኾሎ አይሁድ ሃቢሮም ኣብ ጳውሎስ ተንስኡሞ ብዘይ ሕግን አምላክ ከምልኽዎ ንሰብ ይሓባብል ኣሎ ናበሉ ናብ መጋባያ አምጽዎ ጳውሎስ አፉ ክኸፍት ምስ ደለየግና ጋልዮስ ንአይሁድ አቱም አይሁድ ገለ ዓመጽ ወይ ገለ ክፉ ግብሪ እንተ ዝኸውን ሲ ሓዲኤም ክሰምዓኩም ተገበአ ነይሩ ክርክር ብዛዕባ ቃልን ስም ሕግኹምን ተኾይኑ ግና ኣነ ኣብዚ ነገር ዝፈራድ ክኸውን ኣይፈቱኒ እሞ ባዕልኻትኩም ፍለጡ በሎ ካብቲ መጋባይ እውን ሰጎጎም ኩላቶም ከዓ ንሶስቴነስ መራሕ ቤት ጸሎት ሒዞም ሓቢሮም ኣብ ቅድሚ መጋባያ ዘበጥዎ ጋልዮስ ግና ግድዝ እኳ ኣይነበሮን ጳውሎስ ግና ድሕርዚ ሓያሎ መዓልቲ ምስተቐመጠ ካብቶም ኣሕዋት ተሰናበተ መብጻዓስ ለዝነበሮ ኣብ ኪንኬሪያ ርእሱ ምስተላጽኻ ምስ ፕሪስቅላና ክላስን በመርከብ ናብ ሶርያ ከደ ኣብ ኤፌሶን ምስ በጽሐኻ ንዓኣቶም ኣብ ኣሓደጎም ንሱ ግና ናብ ቤት ጸሎት ኣትዩ ምስቶም ኣይሁድ ይዘራረብ ነበረ ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ኸዓ ኣበዮም በዚ ዝመጽእ በዓል ብዘበልኩ ቢላ ብኢየሩሳሌም ክውዕል ይግባኣኒ እዩ ኣምላኽ እንተፈቐዶ ኸዓ ነባታትኩም ክምለስ ኢሉ ተሰናበቶም ካብ ኤፌሶን ከዓ በመርከብ ከደ ኣብ ቂሳርያ በጽሐ ካብ ኣደይቡን ማህበር ሰላም ምስበለ ናብ አንጾኪያ ወረደ ሓያሎ መዓልቲ ኣብ ኣምስቀነኻ ካብ ኣተበጊሱ ንኹላቶም ደቀ መዛሙርትና ጸናነአ ኣብ ሃገረ ገላትያን ፍርግያን በብተራ ዞረ ይብለና ጎይታ ኢየሱስ ንሐዋርያ ጳውሎስ ኣቀዲሙ ንሱ ምስኡ ከምዘሎ ክፉእ ገብሮ ዝቀርቦ ከምዘይልቦ ክፈርሕ ከምዘይብሉ እንተዘይነግሮ ነይሩ እቶም አይሁድ ሓቢሮም ክትንስእዎ ኾለው ናብ መጋባያ ክወስድዎ ኾለው ምስተዳሕለ ነይሩ ሓቀይደ ቅዱሳን ጎይታ ግን ኣቀዲሙ ንኸይዛረብ ሱቅ ከብልዎ ከምዝፍትኑ ስለዝፈለጠ እዚ ቅድሚ ምዃኑ ቃሉ ክህቦ ኾሎ ንርኢ ጎይታ ሱቕሉ ይኮነን ቃል ዝህበና ቅዱሳን ነቲ ጎይታ ዝህበና ቃል ኣዚና ክነቕልበሉ ይግባአና
እቲ ዝወሃበና ቃል ነቲ በቅድሜና ዝመጽእ እንቅፋታት ንሰግረሉ ቃል ምዃኑ ፈሊጥና ነቲ ቃል ገንዘብና ንግበሮ አሜን ቅዱሳን ጎይታ ኢየሱስ አቀዲሙ ክፉእ ክገብረካ ዝቀርበካ የልቦን ማለት ምንም ክፉእ አይገብረካን ኢልዎ እቶም ክፉእ ገብሮ ዝቀረብዎ ከምቲ ጎይታ ዝበሎ ሓንቲ ክፉእ ከይገበርዎ ክሰድዎ ከሎ ኢና ንሪ እዞም ሰባት እኮ ናብ መጋባያ ክወስድዎ ከለው ክፉእ ክገብርዎ ሓሲቦም እዮም ሓቀይ ቅዱሳን እንተኾነ ጎይታ አቀዲሙ ብቃሉ ግብሮም ስለዘፍረሶ ግና አይሰለጦምን ኢየሱስ ጎይታይ ቃል ዘለኩም ሰባት ነቲ ጎይታ ዝሃበኩም ቃል አይትደርቢዎ ኢየሱስ ክርስቶስ ጎይታይ በተቃሊና ካብቲ ዝመጽእ ነገር ካብቲ ጸላኢ ዘዳለዎ ነገር እንምልጠሉ ኢየሱስ ጎይታይ ጋልዮስ ኣብ ልዕሊ ጳውሎስ ምንም ዓይነት ስጉምቲ ዘይወሰደ ወይ ክወስድ ዘይደለየ ንሱ ቁኑዕ ፈራዲ ወይ ሹም ስለዝኾነ አይኮነን እንታይ ደኣ ጎይታ አቀዲሙ ቃል ስለዘውፀዩ ክብር ንሽሙ ይኹን አሜን ዶ ከምቲ ኣብ ቁጥር 13-16 ነንብቦ ጋልዮስ ነቶም ከሰስቲ ጳውሎስ ምንም ክሰምዖም ፍቃደኛ አይነበረን ነቶም ከሰስቱ ንኹሎም ካብ መጋባያ ክሰጎም ከሎ ኢና ንሪ እዚ ዝኾነ ኢየሱስ ዝበሎ ቃል ክፍጸም ስለዝነበረ ኢየሱስ ጎይታይ አሜን ቅዱሳን እቲ ጎይታ ዝበና ቃልዩ ናብ ዝቕጽል ምዕራፍ ዘሰጋግረናሞ ከም ማርያም ነቲ ካብ ጎይታ ንሰምዖ ድምጽታት ገንዘብና ንግበሮ ኣብ ልብና ንዕቆሮ ኢየሱስ ጎይታይ አይሁድ ሃዋርያ ጳውሎስ ሓንቲ ገብርዎ ስለዘይ ከአሉ አንጾ ንማዓጾ ከም ዝበሃል ሕርቅርቆቶም ኣብ ልዕሊ ሶስቴነስ መራሒ ቤት ጸሎት ገብሩ ከሎ ኢና ንሪ ዘለና እንታይ ብለና ኩላቶም ከኣ ንሶስቴነስ መራሒ ቤት ጸሎት ሒዞም ሓቢሮም ኣብ ቅድሚ መጋባያ ዘበጥዎ ጋልዮስ ግና ግዲ እዝኳ አይነበሮን ይብለና ኣብ ቁጥር 18 ታይብል ጳውሎስ ግና ድሕርዚ ሓያሎ መዓልቲ ምስተቀመጠ ካብቶም ኣሕዋት ተሰናበተ መብጻዓ ስለዝነበሮ ኣብ ኪንኬርኣ ርእሱ ምስተላጸየ ከኣ ምስ ጵርስቅላን አቂላስን በመርከብ ናብ ሶርያ ከይደ ይብለና ሃዋርያ ጳውሎስ ከምቲ ጎይታ ዝበሎ ማንም ምንም ከይገበሮ ሓያሎ መዓልቲ ኣብ ቆሮንጦስ ምስተቀመጠ ነቶም ኣብ ቆሮንጦስ ዝነበሩ ኣሕዋት ተሰናቢቱ መብጻዓ ስለዝነበሮ ኣብ ኪንኬርያ ርእሱ ተላጽዩ ምስ ጵርስቅላን አቂላስን በመርከብ ናብ ሶርያ ከይድ ከሎ ንሪዮ ኣብ ኤፌሶን ምስ በጽሑ ንጵርስቅላን አቂላስን ኣብኡ ሓዲጉ ንሱ በቀጥታ ናብ ስርሑ ከኣቱ ከሎ ኢና ንሪ ዘለና ኢየሱስ ጎይታይ ኣብ ዝኾነ ቦታ ሃዋርያ ጳውሎስ ስርሑ ክሓድግ ከሎ አይንሪና ኣብ ኤፌሶን ምስ በጽሐ ከዓ ንኣቶም ኣብኡ ሓደጎም ንሱ ግና ናብ ቤት ጸሎት ኣትዩ ምስቶም አይሁድ እንታይ ገብር ነይሩ እንድሕር ኢልና ቃል አምላኽ ይዘራረብ ነበረ ይብለና ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ከዓ ኣበዮም በዚ ዝመጽእ በዓል ዘበልኩ ቢለ ናብ ኢየሩሳሌም ክውዕል ይግባኣኒዩ አምላኽ ተፈቀዶ ከዓ ናባታትኩም ክምለስ ኢሉ ተሰናበቶም ካብ ኤፌሶን ካብ መርከብ ከደብለና አይገርመኩምን ሃዋርያ ጳውሎስ ኣብ ዝኾነ ቦታ ኣብ ዝረኸቦ አጋጣሚታት ተጠቂሙ ብዛዕባ ጎይታ ኢየሱስ ክርስቶስ ጥራይ ዝዛረብ ሃዋርያ ጳውሎስ ንህዝቡ ዘለዎ ፍቅሪ ኣዝዩ ክሳዕ ክንደይ ከም ዝኾነ ኢና እቲ ንኽድሕኑ ዘለዎ ቅንዓት ዘረጋግጸና ዝኽፍሊ ኣብ ዝኣቶ ከተማታት እቲ ቀዳማይ ነገር ዝገብሮ ነገር ናብ ቤት ጸሎት አይሁድ ኣትዩ ብዛዕባቲ ህይወቱ ዝለወጠ ጎይታ ምምስካሪ ነዚ ነገር ድማ ብዘይ ምሕላል ክገብሮ ከሎ ኢና ብተደጋጋሚ ንርኢ ዘለና ክሳዕ ክንደይና ንህዝብና ነፍቅር ክሳዕ ክንደይና ነቶም ወለድና ነሕዋትና ነሓትና ነዕሩቅትና ንመሓዙትና ነፍቅሮ ብሓቂ ነፍቅሮም እንድሕር ኮይና ብዛዕባ ጎይታ ኢና ንነግሮም አሜን ዶ ብዛዕባ እቲ ዝሞተሎም ክርስቶስ ኢና ንነግሮም ቅዱሳን بحق تفكروا من دحر كوينكم بقى بزعبا قويتا تنقروا مالكم يزبلنا بزعبا كتنقروا علوكم يزبلنا زلولهم معالت بزقال الزقيرو ولا قوتهم اب افيسون زلوا ايهود مساساتهم بزوح معالت تسألنا حنت لمنوا هاري باولوس فقادنيا ينبرن فقادنيا زي كون اللو مخنياتو كوا قلت انت زي كون هاري باولوس هيوتو نقويتا زوفي سب ስለዝኾነ በመንፈስ አምላክ ዝምራሕ ሰብ ስለዝነበረ
አምላኽ ተፈቅዶ ናባኻትኩም ክምለሰ ኢሉ ተሰናቢቶም ኸይድ ኮሎ ንሪኦ ሃዋርያ ጳውሎስ ካብ ኤፌሶን ተበጊሱ ናብ ቂሳርያ ምስ በጽሐ ኣብ ቂሳርያ ንማሕበር ሰላም ምስ በለ ይብለና ካብ ቂሳርያ ተበጊሱ ናብ አንጾኪያ ከም ዝወረደ ሓያሎ መዓልቲ ኣብ አንጾኪያ ምስ ቀነየ ድማ ካብኡ ተበጊሱ ንኹሎም ደቀ መዛሙርት እናጸናነአ ኣብ ሃገረ ገላትያ ፍርግያን በብተራኸም ዝኮረ ከም ዝዞረይና ካብ ቁጽሪ 22-23 ንንብብ ዘለና ካብ 24-28 እንታይብለና ሓደ ሊቅ አጵሎስ ዝስሙ አይሁዳዊ በዓል እስክንድርያ ብጽሑፋትካ ስልጡን ሰብአይ ናብ ኤፌሶን መጸ መንገድ እግዚአብሔር ምሁር ነበረ ጥምቀት ዮሐንስ ጥራይ ክነሱ ዝፈልጥ ክነሱ በመንፈስ ሞይቁ ብዛዕባ ኢየሱስ ይነግር አጸቢቁን ይምህር ነበረ ንሱ አቤት ጸሎት ብትብዓት ክምህር ጀመረ ጵርስቅላን አቂላስን ምሰምዖኻ ወሲዶም መንገድ አምላኽ አጸቢቆም አረድእዎ ናባኪያ ከሐልፍ ተደለየ እቶም አሕዋት አጸናንዕዎ ነቶም ደቀ መዛሙርት ድማ ቀበልዎ ጸሓፈሎም ኣብ አምስ በጽሐኻ ነቶም አመንቲ በጸጋ አምላኽ ብዙሕ ጣዖሞም ኢየሱስ ንሱ ክርስቶስ ምዃኑ ብጽሑፋት እናረአየ ንአይሁድ ኣብ ቅድሚ ኩሉ ብግሁድ አጸቢቁ ይረተኦም ነበረ ብለና ደስ ክብለካ መጽሐፍ ቅዱስና ብዛዕባ አጵሎስ ክዛረብ ኮሎ እንታይ ብለና ሊቅ ብጽሑፋት ከአስልጡን ሰብአይ መንገድ እግዚአብሔር ድማ ምሁር ይብለና ኸብርን ጎይታ ይኹን ደስ አይብልን አጵሎስ ከምዚ መጽሐፍ ቅዱስ ዝነግረና ዋላኳ ሊቅ ብጽሑፋት ከአስልጡን መንገድ እግዚአብሔር ድማ ምሁር እንተነበረ ብዙሕካ ዘይፈልጦ ንሱ ዘይብሉ ነገር ድማ ከም ዝነበሮይና ካብዚ ዘንበብናዮ ቃል ንመሃር አቤት ደስ ክብል ዝቃል እዚ ካብዚ ነንብቦ ዘሎና ቃል ካብ አጵሎስ እንመሃሮ ክልተ አገደስቲ ነጥብታት አለው ጽቡቅ ጌርኩም ስምዑኒ እቲ ቀዳማይ አጵሎስ ነቲ ዝፈለጦ ብቁኑዕ መንፈስ ነቶም ዘይፈለጡ ከፍልጦም ዝገብሮ ጻዕሪ ኸውን ኮሎ እቲ ኻልኣይን ኣዝዩን አገዳሲ ነጥብ ድማ ነቲ ንሱ ዘይፈለጦ ንኽመሃር ፍቃደኛ ምዃኑ ኣዝዩ ዘገርም ባህሪ እግዚአብሔር ስሙ ይባረክ እግዚአብሔር በኸምዛ ዓይነት ባህሪ ይባርከና አሜን ዶ ሊቅ ይዝሰብዚ ከምት መጽሐፍ ቅዱስ ዝገልጸልና ሊቅ ይዝብሎ ብጽሑፋት ከስልጡን ሰብአይ ይዝብሎ መንገድ እግዚአብሔር ምሁር ይዝብለና እዚ ሰብዚ ግን ነቲ ዘይፈልጦ ካብቶም ዝፈለጥዎ ወይ ድማ ካብቶም ቅድሚኡ በዚ መንገዲ ዝሰጎሙ ሰባት ንኽመሃር ርእሱ ትሕት ከብል ኮሎ ኢና ንሪ በዓል ጵርስቅላን አቂላስን ምሰምዕዎ ዝጎደሎ ነገር ምሰላለዩ ውስድ አቢሎም ክምህርዎ እቲ ዝፈለጥዎ ኸፍልጥዎ ምስ ደለዩ ፍቃደኛ ኮይኑ ንርእሱ አትሕትዩ ካብኦም ክመሃር ኮሎ ኢና ንሪ ዘለና እግዚአብሔር በዚ ከምዛ ዓይነት ነገር ይባረኸና አሜን ዶ አጵሎስ እቲ ሊቅ ምዃኑ ብጽሑፋት ስልጡን ምዃኑ እቲ መንገድ እግዚአብሔር ምሁር ምዃኑ ትሕት ኢሉ ነቲ ዘይፈልጦ ንኸይመሃር አይ ዓገቶን ካብ ጵርስቅላን አቂላስን እንመሃሮ ኣብ ትምህርቲ ድማ እንታዩ ጵርስቅላን አቂላስን አጵሎስ ቁሩብ ትምህርቲ ከም ዝጎደሎ ወይ ድማ እቲ ዝጎደሎ ነገር ምስረአዩ ጽቡቅ ጌርኩም ስምዑኒ ኣብ ቅድሚ ሰብ ከምኡ ኣይኮነን ከምዚ ኢሎም ኣይተኻትዕዎን ምሂሩ ምስ ወደአ እቲ ሁሉ ዝገብሮ ንኣምላኽ ቀኒኦ ከም ዝኾነ ስለ ዝፈለጡ ንበይን ወሲዶም ኣብቲ ዝነበሮ ፍልጠት ክውስኽዎ መንገዲ ወይ ድማ መንገዲ አምላኽ አጸቢቆም ከረድእዎ ኮሎ ኢና ንሪ ሳላ ጵርስቅላን አቂላስን ምስኡ ጊዜ ክወስዱ መንገዲ አምላኽ አጸቢቆም ከረድእዎ ፍቃደኛታት ዝኾኑ አጵሎስ ንመንግስቲ አምላኽ ኣዝዩ አገዳሲ ሰብ ኮይኑ አሜን ዶ ቅዱሳን ኣብ ቁጽሪ 27-28 ነዚና ነንብብ ክብርን ጎይታ ይኹን እንታይ ብለና ናብ አኪያ ከሐልፍ እንተደለየ ቶም አሕዋት አጸናንዕዎ ነቶም ደቀ መዛሙርት ድማ ከቀበልዎ ጸሓፉሎም ኣብኡ ምስ በጽሐኻ ነቶም አመንቲ ብጸጋ አምላኽ ብዙሕ እንታይ ገበሮም ጠቐሞም
ኢየሱስ ንሱ ክርስቶስ ምዃኑ ብጽሑፋት እናዓረአየ ንአይሁድ ኣብ ቅድሚ ሁሉ ብግሁድ አጸቢቁ እንታይ ገብሮም ነበር ይብለና ይረተኦም ነበር ይብለና እግዚአብሔር በዚ ጥበብ እዚ ንነፍስ ወከፍና ይባረኸና አሜን ዶ ንሓውናን ንሓፍትናን ናብ ቅኑዕ መንገዲ ንመርሖም ሰባት ይግበረና ገለገለ ሰባት ክሳዕት ወድቕ ዝጽበዩ ሰባት አለው እግዚአብሔር ካብዚኦም ይሓልወና አሜን ዶ እግዚአብሔር ካብዚኦም ከምዚኦም ዘአመሰሉ ሰባት ይሓልኹምን ይሓልወና ከም ፕርስቂላን አቂላስን ዝምዕዱ ነትቁኑዕ መንገዲ ዘሪኢኹም ሰባት ይሓብኩም ይሓበና ወይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ ይብዛሓልኩም ምዕራፍ 18 ብኸምዚ ወዲና ያለና ዝመጽእ ሰሙን ምዕራፍ 19 ክንቅጽልና ተባረኹ ለይ ወይታ ይባርኩ